ሰላም ሰላም ክቡራት ተኸታተልትና፣ ከመይ ቀኒኹም? ከመይ ኣለኹም? ከመይ ጸኒሕኩም? እምበኣርከስ ከም ዝፈልጦ ኣብ ዝሓለፈ ብዛዕባ ሊድል ዘርጊሐ ነይረ። ጠቒማትኩም ክትከውን ተስፋ እናገበርኩ፣ እምበኣር ሕጂ ናብ ዝቕጽል ትምህርትና ከብለኩም እየ። ናይ ሎሚ መዓልቲ ትምህርትና ዝኸውን ብዛዕባ ኣብ ሕክምና ኬድካ ምስ ዶክተር ትገብሮ ምዝርራብ እዩ ክኸውን። De dokter፣ እቲ ሓኪም። Heeft hij veel pijn? ንሱ ብዙሕ ቃንዛ ኣለዎ ዶ? Ja, hij heeft veel pijn. እወ፣ ንሱ ብዙሕ ቃንዛ ኣለዎ። Doet je hoofd pijn? ርእስኻ ቃንዛ ይገብረልካ ድዩ? Ja, mijn hoofd doet pijn. እወ፣ ርእሰይ ቃንዛ ይገብረለይ እዩ። Ben je ook moe? ድኻም ኮላይ ይገብረልካ ዶ? Nee, ik ben niet moe. ኖ፣ ኖ፣ ድኻም ኣይገብረለይን እዩ። Ben je ook verkouden? ሰዓል ከ ሒዙካ ድዩ? Ja, ik ben verkouden. እወ፣ ሰዓል ሕሙም እየ። 6, 7, 8, 9, 10። እዚአን ካብ መቐጸልታ ናይ ዝሓለፈ እየን። Heb je koorts? ረስኒ ኣለካ ድዩ? Nee, ik heb geen koorts. ኖ፣ ኖ፣ ረስኒ የብለይን። Heb je pijn in je buik? ኣብ ከብድኻ ቃንዛ ኣለካ ድዩ? Ja, ik heb pijn in mijn buik. እወ፣ ኣብ ከብደይ ቃንዛ ኣለኒ። Heeft hij pijn in zijn buik? ንሱ ኣብ ከብዱ ቃንዛ ኣለዎ ድዩ? Ja, hij heeft pijn in zijn buik. እወ፣ ንሱ ኣብ ከብዱ ቃንዛ ኣለዎ። En zij? ንሳ ኸ? Nee, zij heeft geen buikpijn. ኖ፣ ኖ፣ ንሳ ናይ ከብዲ ቃንዛ የብላን። ኦኬ፣ እንዳስተባሃልና ንኺድ። ካልእ እውን ሕቶታት እንተልይኩም ጸሓፉ፣ ቀስ ኢልና ንረዳዳኣሉ፣ ወይ ከም ዝኸውን ኣለዎ፣ ከም ዝኸውን ኣለዎ ትብሎ ተልይኩም ጸሓፉለይ ኣብ ኮመንት። Heb je pijn in je oor? ኣብ እዝንኻ ቃንዛ ኣለካ ድዩ? Ja, ik heb pijn in mijn oor. እወ፣ ኣብ እዝነይ ቃንዛ ኣለኒ። Heb je keelpijn? ቃንዛ ጎሮሮ ኣለካ ድዩ? Ja, ik heb keelpijn. እወ፣ ናይ ጎሮሮ ቃንዛ ኣለኒ። Heb je griep? ሰዓል ኣለካ? Nee, ik heb geen griep. ኖ፣ ኖ፣ ሰዓል የብለይን። Bel je de huisarts? ናይ ገዛ ሓኪም ትድውል ዶ? Ja, ik bel de huisarts. እወ፣ ይድውል እየ። Spreek je met de assistente? ትዘራረብ ዶ ምስታ ኣላይት ተሓጋጋዚት? Ja, ik spreek met de assistente. እወ፣ ይዘራረብ እየ ምስታ ኣላይት ወይ ተሓጋጋዚት። Wil je een afspraak maken? ትደሊ ዲኻ ቆጸራ ክትገብር? Ja, ik wil een afspraak maken. እወ፣ ቆጸራ ክገብር ይደሊ እየ። Kun je maandag? ሶኒ ይጥዕመካ ድዩ? Ja, ik kan op maandag. እወ፣ ሶኒ ይጥዕመኒ እዩ። Kun je op woensdag? ረቡዕ ከ ይጥዕመካ ድዩ? Kun je op dinsdag? ሶሉስ ይጥዕመካ ድዩ? Ja, ik kan op dinsdag. እወ፣ ሶሉስ ይጥዕመኒ እዩ። Nee, ik kan niet op dinsdag. ኖ፣ ኖ፣ ሶሉስ ኣይጥዕመንን እዩ። Kun je op woensdag? ረቡዕ ይጥዕመካ ድዩ? Ja, ik kan op woensdag. እወ፣ ረቡዕ ይጥዕመኒ እዩ። Nee, ik kan niet op woensdag. ኖ፣ ኖ፣ ረቡዕ ኣይጥዕመንን እዩ። Kun je om 11 uur? ሰዓት 11 ይጥዕመካ? Ja, ik kan om 11 uur. እወ፣ ሰዓት 11 ይጥዕመኒ እዩ። ናይ ሎሚ መዓልቲ ትምህርትና እዚ እዩ ነይሩ። ምክትታልኩም እናመስገና ብሩኽ ምሸት።